ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ረቡዕ 4 ግንቦት ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ኤምባሲ ኣሜሪካ ኣብ ኤርትራ መንግስቲ ኤርትራ ኣሲርዎም ዘሎ ጋዜጠኛታትን ካልኦት ናይ ሕልና እሱራትን ነጻ ክሰዶም ጸዊዑ። ብጉጅለ ጾታዊ ዓመፅ ተፈጺሙኒ ኢላ ክትከስስ ዝኸደት ብፖሊስ ከም ዝተደፈረት ተገሊጹ። ዕሱባት ወታደራት ሩስያ ኣብ ሪፑብሊክ ማእከላዊ ኣፍሪቃ ሰላማውያን ቀቲሎም ክብል ተሓለቕቲ መሰላት ኣቃሊሑ። ኣልሸባብ 170 ወታደራት ሕብረት ኣፍሪቃ ከም ዝቐተለ ገሊጹ። ወዱ ንፕሬዝደንት ሙሴቬኒ ፖለቲካዊ ኣጀንድኡ ንህዝቢ ከፍልጥ ምዃኑ ገሊጹ። ኣብ ኣሜሪካ ብሓባር ዝተሰወሩ እሱርን ዋርድያን ፍሉይ ርክብ ከም ዝነበሮምን ካልእን ዝድህስስ ዜናታት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹ፣ ኣብዛ ቻናል ድማ ናይ ወትሩ ተኸታተልቲ ንክትኮኑ ሳብስክራይብ ክትገብሩ ብኽብሪ ይዕድመኩም። ኤምባሲ ኣሜሪካ ኣብ ኤርትራ መንግስቲ ኤርትራ ኣሲርዎም ዘሎ ጋዜጠኛታትን ካልኦት ናይ ሕልና እሱራትን ነጻ ክሰዶም ጸዊዑ። ኤምባሲ ሕቡራት መንግስታት ኣሜሪካ ኣብ ኤርትራ ብምኽንያት 3 ግንቦት ኣህጉራዊ መዓልቲ ፕረስ ኣመልኪቱ ብማሕበራዊ መራኸቢታት ኣብ ዘርግሖ መልእኽቲ፣ መንግስቲ ኤርትራ ኣሲርዎም ዘሎ ጋዜጠኛታትን ካልኦት ናይ ሕልና እሱራትን ነጻ ክሰዶም ጸዊዑ። እቲ ኤምባሲ ኣብ መልእኽቱ ዳዊት ኢሳቕ፣ ስዩም ጸሃየ፣ ዳዊት ሃብተሚካኤል፣ ማቴዎስ ሃብተኣብ፣ ፍስሃየ ዮሃንስ፣ ኣማኑኤል ኣስራት፣ ተመስገን ገብረየሱስ፣ ስዒድ ዓብደልቃድር፣ ዩሱፍ መሓመድ ዓሊ፣ መድሃኔ ሃይለ ኣብ መዓልቲ ፕረስ ኣስማቶም ብዓውታ ብምጽዋዕ ከም ዘይረሳዕናዮም ክፈልጡ ንደሊ ኢሉ። ኮሚሽን ሰብኣዊ መሰላት ሕብረት ኣፍሪቃ ኣብ 2007 ኤርትራ ንቻርተር ምኽባር ሰብኣዊ መሰላት ጥሒሳ ብምባል ክሲ ከም ዘቕረበላ ዘዘኻኸረ እቲ ኤምባሲ፣ መንግስቲ ኤርትራ ብጅምላ ጋዜጠኛታት ምእሳርን ናይ ብሕቲ ሜድያ ክዓጹ ዘፍቅደሉ ሕግታትን ክስርዝ ጸዊዑ። 3 ግንቦት ኣህጉራዊ መዓልቲ ናጽነት ፕረስ ጋዜጠኛታትን ጸሓፍትን ብዓቢኡ ከኣ ዜጋታት ብናጽነት ሓሳቦም ክገልጹ መታን መንግስታት ድሕነቶም ከረጋግጹ ንምዝኻር ብምዕላም እዩ ውድብ ሕቡራት ሃገራት ኣብ መላእ ዓለም ተዘኪራ ክትውዕል ኣዊጁ። ብጉጅለ ጾታዊ ዓመፅ ተፈጺሙኒ ኢላ ክትኸስስ ዝኸደት ብፖሊስ ከም ዝተደፈረት ተገሊጹ። ኣብ ሰሜናዊ ህንዲ ብጉጅለ ጾታዊ ዓመፅ ተፈጺሙኒ ኢላ ክትኸስስ ናብ እንዳ ፖሊስ ንዝመጸት ጓል 13 ዓመት ህጻን ዓሚጹ ዝተባህለ ኣባል ፖሊስ ንምሓዝ መስርሕ ይካየድ ከም ዘሎ ተገሊጹ። እቲ ፖሊስ ክሲ ከም ዝተመስረተሉን ካብ ስርሑ እውን ከም ዝተኣገደን ሓላፊ እቲ ኣብ ግዝኣት ኡታር ፓርደሽ ዝርከብ ጣብያ ፖሊስ ገሊጹ። እታ ህጻን ኣብቲ ዝሓለፈ ወርሒ ብኣርባዕተ ሰብኡት ከም ዝተደፈረት እያ እትኸስስ። እቲ ዜና ምስ ተሰምዐ ኣብ መላእ ህንዲ ጓሂ ዝፈጠረ ኮይኑ፣ ብዙሓት ሰባት ኣብ ማሕበራዊ ሚድያ ቁጥዖም ይገልጹ ኣለዉ። ወላዲ እታ ህጻን ናብ ፖሊስ ኣብ ዘቕረቦ ክሲ፣ ኣርባዕተ ሰብኡት ንጓሉ ናብ ግዝኣት ማድያ ፓራደሽ ወሲዶም ን4 መዓልቲ ከም ዝዓመጽዋ ገሊጹ። ድሕሪኡ ግን ናብ ከባቢኣ ምስ መለስዋ ተሰዊሮም። ኣብቲ ዝቕጽል መዓልቲ እታ ህጻን ምስ ሓትኖኣ ክሲ ክትምስርት ናብ ጣብያ ፖሊስ ምስ ከደት ድማ ብሓላፊ ናይቲ ጣብያ ከም ዝተደፈረት NDTV ዝተባህለት መርበብ ሓበሬታ ጸብጺባ። እቲ ዜና ኣብታ ግዝኣት ብዛዕባ ዘሎ ሕጊ ሕቶታት ክለዓል ገይሩ ይርከብ። ላዕለወይቲ መራሒት ሰልፊ ኮንግረስ ፕሪያንካ ጋንዲ ኣብ ትዊተር ኣብ ዘጠቅዐቶ ጽሑፍ፣ ጣብያታት ፖሊስ ንደቂ ኣንስትዮ ውሑሳት እንድሕር ዘይኮይነን ኣበይ ከይደን ደኣ ይኸሳ ክትብል ነቒፋ። ኣብ 2012 ሓንቲ ጎርዞ ኣብ ከተማ ደልሂ ኣብ ውሽጢ ኣውቶቡስ ብጉጅለ ካብ እትዕመጽ ንድሓር ኣብ ህንዲ ኣብ ልዕሊ ደቂ ኣንስትዮ ዝፍጸሙ ጾታዊ ዓመጻትን ገበናትን ኣዘራረብቲ ኮይኖም ጸኒሖም እዮም። እታ ጎርዞ በቲ ዝተፈጸማ መጥቃዕቲ ንሞት ተቓሊዓ እያ። ድሕሪ እቲ ኣብ መላእ ዓለም ኣዘራራቢ ዝነበረ በደል፣ ኣብ ከተማ ደልሂ ዓበይቲ ሰልፍታት ተቓውሞ ዝተኻየዱ ኮይኖም፣ ህንዲ ከቢድ ዝበሃል መቕጻዕቲ ሕጊ ጾታ ተኮር ገበናት ከተውጽእ ተገዲዳ እያ። ኣብ 2020 ድማ ነቶም በቲ ገበን ተሓተትቲ ኮይኖም ዝተረኽቡ ኣርባዕተ ሰባት ብሞት ቀጺዓ እያ። ኮይኑ ግና እቲ ተሪር ሕጊ ነቲ በብመዓልቱ ኣብ ልዕሊ ብኣሽሓት ዝቑጸራ ደቂ ኣንስትዮ ህንዲ ዝፍጸም ጾታዊ ዓመጽ ደው ከብሎ ኣይከኣለን። ኣብ 2020 ኣብታ ሃገር 28,379 ደቂ ኣንስትዮ ጾታዊ ዓመጽ ዝተፈጸመን ኮይኑ፣ እቲ ኣሃዝ ብማእከላይ ኣብ ነፍሲ ወከፍ 18 ደቓይቕ ሓንቲ ጓል ኣንስተይቲ ከም እትዕመጽ ዘመልክት እዩ። እንተኾነ ብዙሓት ደቂ ኣንስትዮ ጾታዊ ዓመጽ ዝተፈጸመለን ስለ ዘይምልከታ፣ እቲ ቁጽሪ ኣዝዩ ዝለዓለ ክኸውን ከም ዝኽእል ተሓለቕቲ ይሕብሩ። ዕሱባት ወታደራት ሩስያ ኣብ ሪፑብሊክ ማእከላዊ ኣፍሪቃ ሰላማውያን ቀቲሎም ክብል ተሓለቕቲ መሰላት ኣቃሊሑ። ዓለም ለኸ ተሓላቒ ሰብኣዊ መሰላት ሂዩማን ራይትስ ዎች ካብ 2019 ጀሚሮም ኣብ ሪፑብሊክ ማእከላዊ ኣፍሪቃ ምስ ዕጡቓት እታ ሃገር ዝዋግኡ ዘለዉ ወታደራት ሩስያ ሰላማውያን ሰባት ብጅምላ ከም ዝጨፍጨፉ፣ ከም ዝረገፉን ከም ዘሳቐዩን እኹል መረዳእታ ረኺበ ኢሉ። እቲ ምቕማጡ ኣብ ኒውዮርክ ዝኾነ ዓለም ለኻዊ ተሓለቕቲ ሰብኣዊ መሰላት መሰኻኽር ዓይኒ ኣዝዮም ዘስካሕክሑ ግህሰታት ሰብኣዊ መሰላት ከም ዝነገርዎ ኣስፊሩ ይርከብ። ብፍላይ ድማ ኣብ ዝሓለፈ ወርሒ ዋግነር ግሩፕ እናተባህለ ካብ ዝጽዋዕ ጉጅለ ዝኾኑ ቋንቋ ሩስያ ተዛረብቲ ወታደራት ኣብ ጥቓ ቦሱገንጋዋ ዝተባህለት ከተማ ብውሕዱ 12 ንጹሃን ሰባት ኣብ መንገዲ ጠጠው ኣቢሎም ከም ዝረሸንዎም እቲ ተሓላቒ ሰብኣዊ መሰላት ከሲሱ። ቀጺሉ ድማ ይብል፣ ናይቶም ዝበዝሑ ሬሳ ካብቲ ዋና መንገዲ ብዙሕ ኣብ ዘይርሕቕ ሓደ ዓሚቕ ጉድጓድ ደርብዮሞም ከይዶም ይብል። ብተወሳኺ ኣብ ዝሓለፈ ዓመት ወርሒ ሰነ ዓሊንዶኦ ካብ ዝተባህለት ከተማ ኣብ ቅድሚ ዝረኸብዎም ሰባት ገፊፎም ወሲዶም ከም ዝረሸንዎም ኣረዲኡ። መርመርቲ ውድብ ሕቡራት ሃገራት እውን ዕሱባት ወታደራት ሩስያ ዋግነር ግሩፕ ኣብታ ሃገር ሰፊሕ ግህሰት ሰብኣዊ መሰላት ከም ዝፈጸሙ ብተመሳሳሊ ከሲሶም እዮም። መንግስቲ ሪፑብሊክ ማእከላይ ኣፍሪቃ ግን ኣብቲ ከባቢ ዝንቀሳቐሱ ዕጡቓት ተቓወምቲ ንምውጋእ ዕሱባት ሩስያ ከም ዘይቆጸረ እዩ ዝገልጽ። ሚኒስትሪ ጉዳያት ወጻኢ ሩስያ ሰርጌይ ላቭሮቭ ኣባላት ጉጅለ ዋግነር ንዝፈጽምዎ ገበን ንሃገር ሩስያ ዝምልከት ኣይኮነን ብዝብል ነቲ ዝቐረበሉ ዝነጸጎ ኮይኑ፣ ዕላዊ ቅዋም መንግስቲ እታ ሃገር ኣብሪሁ ይርከብ። ኣልሸባብ 170 ወታደራት ሕብረት ኣፍሪቃ ከም ዝቐተለ ገሊጹ። እቲ ኣብ ሶማል ዝንቀሳቐስ እስላማዊ ጉጅለ ኣብ ዘውጽኦ መግለጺ፣ ኣብታ ሃገር ካብ ዝርከቡ ዓቀብቲ ሰላም ልዕሊ 170 ቡሩንዳውያን ወታደራት ከም ዝቐተለ ኣፍሊጡ። እቶም ዜጋታት ቡሩንዲ ዝኾኑ ወታደራት ኣካል እቲ ብሕብረት ኣፍሪቃ ዝምራሕ ዓቃብ ሰላም ኮይኖም እዮም ናብታ ሃገር ተዋፊሮም። ጉጅለ ኣልሸባብ ኣብ መግለጺኡ ንወታደራዊ መዓስከራት ሕብረት ኣፍሪቃ ሙሉእ ብሙሉእ ከም ዝተቖጻጸሮ እውን ሓቢሩ ኣሎ። እቲ ወታደራዊ መዋፈሪ ካብ ዋና ከተማ እታ ሃገር ሞቃዲሾ ንኣንፈት ሰሜን ምብራቓዊ ልዕሊ 100 ኪሎ ሜተር ዝርሕቕ ኮይኑ፣ እቶም ወታደራት ዝዓስከሩሉ እዩ ነይሩ። ኣልሸባብ ፈጺሙዮ ዝብሎ ዘሎ ቅትለት ልዕሊ 170 ወታደራትን ምቁጽጻር ወታደራዊ መዋፍርን ግን ካብ ዘይሻራዊ ኣካል ምጽራይ ኣይተኻእለን። ድምጺ ከበድቲ ኣጽዋራትን ካብ ሄሊኮፕተራትን ተኹሲ ኣጽዋርን ይስማዕ ከም ዝነበረ ግን መሰኻኽር ዓይኒ ተዛሪቦም። ጂሃዳዊ ጉጅለ ኣልሸባብ ኣንጻር ማእከላይ መንግስቲ ሶማልያ ኣብ ዘካየዶ ኲናት ናይ ቦምባታትን ጠበንጃታትን መጥቃዕትታት ብቐጻሊ ከም ዘካይድ ዝፍለጥ እዩ። ወዱ ንፕሬዝደንት ሙሶቨኒ ፖለቲካዊ ኣጀንድኡ ንህዝቢ ከፍልጥ ምዃኑ ገሊጹ። ወዱ ንፕሬዝደንት ዮወሪ ሙሶቨኒ ስልጣን ከይረክብ ኣብ ዘስጋሉ ዘሎ እዋን፣ መበል 48 ዓመት ዕድሚኡ ኣብ ዘብዓለሉ እዋን ፖለቲካዊ ኣጀንድኡ ንህዝቢ ክገልጽ ምዃኑ ገሊጹ። ሌተናል ጀነራል ሙሁዚ ካይነሩጋባ ኣብዚ እዋን እዚ ኣዛዚ ሰራዊት ሓይሊ ምድሪ ጥራይ ዘይኮነ፣ ኣብ ፍሉይ ጉዳያት ከም ኣማኻሪ ፕሬዝደንት ኮይኑ እውን የገልግል እዩ። ሓደ ካብ ውልቀ መለኽቲ ምዃኑ ዝፍለጥ ዮወሪ ሙሶቨኒ ንወዱ ስልጣን ከረክቦ የዳልዎ ኣሎ ክብሉ ተቓወምቲ ውድባት እታ ሃገር ክስታቶም ከቕርቡ ጸኒሖም እዮም። ሌተናል ጀነራል ሙሁዚ ዓመተ ልደቱ ንምኽባር ዝበዓሉ መዓልታት ንሱ ይኣክል ክሳብ ዝብል ክቕጽሉ ምዃኖም እዩ መልእኽቲ ኣመሓላሊፉ። ንሱ ብተወሳኺ ፖለቲካዊ መደባተይ ኣብ ዝቐረባ መዓልታት ንህዝቢ ክነግር እየ ብምባሉ ኣብ ፖለቲከኛታት እታ ሃገር ሻቕሎት ፈጢሩ ይርከብ። ተቓወምቲ ውድባት ኣኼባታትን ሰልፍታትን ምግባር ከም ዝሽገሩ ኣብ ዝገልጽሉ ዘሎ እዋን፣ ወዱ ንሙሱሊቨኒ ግና ብናጽነት ሰባት ክእክብን ጎስጓስ ከካይድን ምጅማሩ፣ ኣብ 2026 ኣብ ዝካየድ ፕሬዝደንታዊ ምርጫ ክዕወት ዝኽእሎ ስጉምትታት ይወስድ ኣሎ ክብሉ እዮም ተቓወምቲ ውድባት ክስታቶም ዘቕርቡ። ፕሬዝደንት ሙሴቨኒ ስልጣኑ ንወዱ ከረክብ ንምዃኑ ዛጊት ዝሃቦ ወግዓዊ መግለጺ የልቦን። ኣብ ኣሜሪካ ብሓባር ዝተሰወሩ እሱርን ዋርድያን ፍሉይ ርክብ ከም ዝነበሮም ተገሊጹ። ኣብ ክፍለ ግዝኣት ኣልባማ ላውደርደል ካውንቲ ካብ ዝርከብ ቤት ማእሰርቲ ዓርቢ ንግሆ ዝተሰወሩ ሓደ እሱርን ከም ዝተሓባበረቶ ዝተጠርጠረት ዋርድያን ፍሉይ ርክብ ከም ዝነበሮም መርመርቲ ገሊጾም። ቤት ጽሕፈት ፖሊስ ኣላባማ ኣብ ዝሃቦ መግለጺ፣ እቲ ብቕትለት ተኸሲሱ ኣብ ቀይዲ ዝነበረ ካሴይ ዋይት ምስታ ሓላፊት እሱራት ዝነበረት ኣባል ፖሊስ ርክብ ከም ዝነበሮ ካብ መተኣሰርቱ ከም ዘረጋገጸ ተሓቢሩ። ፖሊስ ነቲ ወዲ 38 ዓመትን ንጓል 56 ዓመት ቪኪ ዋይትን ንምርካብ ኣብ መስርሕ ተዋፊሩ ከም ዘሎ ተገሊጹ። ንሳቶም ካሴይ ገምጋም ጥዕና ኣእምሮ ክግበረሉ ትወስዱ ኣብ ዝነበረትሉ እዋን እዮም ተሰዊሮም። ርክብ ክልቲኦም ፍቕራዊ ብዛዕባ ምንባሩ ግና ፖሊስ ገና ኣየነጸረን። ዓርቢ እታ ክልቲኦም ዝተሰወሩላ መዓልቲ፣ ቪኪ ካብ ስራሕ እትሰናበተሉ መዓልቲ እዩ ነይሩ። ገዛ ኣብ ቀረባ እዋን ክትሸጦ እንከላ፣ ዝበዝሐ ግዜኣ ኣብ ገማግም ከተሕልፎ ወጢና ምህላዋ ንብጾታ ነጊራ እያ። ፖሊስ እታ ዋርድያ ንኣሰራርሓ እቲ ቤት ማእሰርቲ ብምጥሓስ ነቲ ጥርጡር ንበይና ሒዛቶ ብምውጻእ ነቲ ተግባር ግቡእ ምድላዋት ብምግባር ከም ዝፈጸመቶ ይኣምን። ኣገልግሎት ፖሊስ ኣሜሪካ ብሰሉስ ኣብ ዝሃቦ መብርሂ፣ ክልቲኦም ንመወዳእታ ግዜ ዝተራእዩ ብዓርቢ ምዃኑን ኣብታ ሓንቲ ፎርድ ዝዓይነታ መንኪና ምንባሮምን ገሊጹ። ክልቲኦም ምምስሳል ሽም ኣቦ እኳ እንተሃለዎም፣ ዝምድና ግን የብሎምን። ካሴ ዋይት ሕጂ ናይታ ዋርድያ ብረት ሒዙ ክኸውን ስለ ዝኽእል ዕጡቕን ኣዝዩ ሓደገኛን ክኸውን ከም ዝኽእል ሰብ መዚ ኣጠንቂቖም። ፖሊስ ብሶኒ ኣብ ዝሃቦ መግለጺ፣ ካሴ ኣዝዩ ሓደገኛ ምዃኑ ብምግላጽ ኣባላት ጸጥታ ክጥንቀቑ መኺሩ። ቪኪ ዋይት ኣብዚ እዋን ጥረ ገንዘብ ትጥቀም ምህላዋ ከም ዝጥርጠር ዝገለጸ ፖሊስ ኣላባማ፣ ቴሌፎና እውን ጠፊኡ ምህላዉ ሓቢሩ። ኣገልግሎት ስለያ ኣሜሪካ ንገንዘባዊ ምንቅስቓስ እታ ዋርድያ ይፍትሽ ከም ዘሎ እውን ገሊጹ። ኣገልግሎት ፖሊስ ኣሜሪካ እቲ እሱር ንኽተሓዝ ሓበሬታ ንዝሃበን ቪኪ ዘላትሉ ንዝሓብርን ክሳብ 10,000 ዶላር ዝበጽሕ ሽልማት ከም ዝህብ ይገልጽ ኣሎ። ኣዛዚ ፖሊስ ላውደርዳር ካውንቲ ሸሪፍ ሲንግልተን ቪኪ ዋይት ንዝሓለፉ 25 ዓመታት ከም ዘገልገለት ብምግላጽ፣ ሓጋዚት ዳይሬክተር ህንጸት ከም ዝኾነትን ስርሓ እሱራት ናብ ቤት ፍርዲ ዝኸድሉ መጓዓዝያ ምውሃድ ከም ዘጠቓልልን ሓቢሩ። እቲ እሱር ባዕላ ናብ ቤት ፍርዲ ክትወስዶ ምውሳና ጥሕሰት ፖሊሲ ከም ዝኾነ ዝገልጽ ሲንግልተን፣ ብኸቢድ ገበናት ዝኽሰስ ሰብ ብኽልተ ሰባት ከም ዝዕጀብ ሓቢሩ። ቪኪ ንዓመታት ኣብነታዊ ሰራሕተኛ ናይዚ ዓመት ተባሂላ ብተደጋጋሚ ዝተሸለመት ምስግንቲ ሰራሕተኛ ከም ዝኾነት እውን ሓቢሩ። ካብዚ ብዝብገስ ክሳብ ጭቡጥ መርትዖ ዝርከብ ብተሓባበርነት ክኸሳ ከም ዘይደሊ ገሊጹ። ካሴ ዋይት ብመስከረም 2020 ንጓላ 58 ዓመት ኮኒ ሪጅወይ ብካራ ብምውጋእ ብኽልተ ገበናት ቅትለት እዩ ተኸሲሱ። ኤጀንሲ ኣኽባር ፌደራል ሕጊ ኣሜሪካ እቲ እሱር ብ2015 ብስርቂ መኪና፣ ብዝምታን ካብ ፖሊስ ብምህዳምን ዝርከቦም ዝተፈላለዩ ገበናት ተኣሲሩ ከም ዝነበረ ሓቢሩ። እቲ ቅትለት ተኣሚኑ ፍርዲ ይጽበ ከም ዝነበሮን ሰብ መዚ ገሊጾም። ገበነኛ ኮይኑ እንተተረኺቡ ብመቕተልቲ ክቕጻዕ ይኽእል እዩ። እዚ ከምዚ ኢሉ እንከሎ፣ እታ ቀቲሉ ክሰርቃ ዝፈተነ ሰበይቲ ካብ ቤት ማእሰርቲ ምህዳሙ ድሕሪ ምስማዓ ርዒዳ ከም ዘላ ተዛሪባ። ንሳ ንማዕከን ዜና ABC ኣብ ዝሃበቶ ርእይቶ፣ ካሴ ዋይት ከይረኽባ ምስ ስድራ ቤታ ተሓቢኣ ከም ዘላ ገሊጻ። ዝኸበርኩም ተኸታተልቲ ቤን TV፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። ሰናይ ንዓኹም።